ደጋጊምኪ ድመቒ ከም ሓቂ። ዘይቀበረ ይቀብጽን እዩ። ክትኣቱ ክትወጽእ ስለ ዝከታተላ ኣመና ይፈቕሮም ላሕሊሑ። ኣብ ገዛ እንተዘይጸኒሕዋ ብታሕጓስ ኣፍ ልበያ ትድስቕ። ናጽነታ ትእውጅ። እልፊ ጋዕ ገልጠም ወጂ ሃለያት ሞዛንኣ ንገዛኣ ትዕድሞም። ንሳቶም ከኣ ኣብ ገዛ ዝነበረ ስቤዛ መወርሒኦም ኣራማሲሶም ገዛ ኣጋዓጊዖም እዮም ዝኸዱ። ግርማይ ካብ መዓሙቕ ልቡ ስለ ዝፈትዋ እዩ እምበር ብቆየቋ ጥራይ ኣፉ ደም ኣይመውጽአን። ከምዚ ሳራ ትገብሮ ብይቕረታ ዘይሕከኽ ጌጋታት ኢዱ ምሓወሰ ነይሩ። ሳራ እውን ግርማይ ወስ ስለ ዘይብላ ይመስለኒ ዕብዳና ደረት ዘይትገብረሉ። ግርማይን ሳራን ናይ 7 ዓመት ፍልልይ እዩ ዘለዎም። ኣቦኦምን ኣደኦምን ኣብ ናይ መንፈቕ ፍልልይ ተመራሪሖም እዮም ናብ ዓዲ ዝግሄሮም ከይዶም። ክልቲኦም ወለዶም መማህራን እዮም ነይሮም። ብዘይካ እቲ ዝነብሩላ ሓንቲ ክፍሊ ገዛ መነባብሮኦም ካብ ኢድ ናብ ኣፍ ስለ ዝነበረ እውን ዝኾነ ውርሻ ካብ ወለዶም ኣይጸንሖምን። ደመወዝ መምህር እውን ኣብ ኣውደ ዓመት ከማን በጊዕ ኣየግዝኣን እየን። ግርማይ ሓላፍነት ሓፍቱ ወዲ 12 ዓመት ከሎ እዩ ኣብ እንግድዑ ዝጸይርዎ። ሓውቦታቱ ብዙሕ ሰብ ሓቦ ስለ ዘይኮኑ ብኣግኡ እዩ ፈሊጥዎም። እቲ እንኮ ተስፋ ዘለዎ መቕርቦም እቲ ኣብ ገጠር ዝቕመጥ ሓወዱ እዩ። ንሱ እውን ብዘይካ ካብተን ቁሩብ ቁራቦ ዝረኽበን እቶት ምህርቱ ካልእ ዝሕግዞም ዓቕሚ ኣይነበሮን። ማስቲካ፣ ሽጋራን እንቋቑሖን እናሸቀጠ እዩ ንሳራን ንባዕሉን መነባብሮኦም ይሽፍን ነይሩ። ሳራ እሞ ኣቦኣን ኣደኣን ብህይወት እንተዝህልዉ እውን ልዕሊ እዚ ናይ ግርማይ ሓዋ እምበየ ምሕንቀቕዋን። ካብ ምግባ ክሳብ ክዳና ጭራም ከየጉደለ እዩ ዓቕሚ ሄዋን ኣብጺሕዋ። ክሳብዚ ኣቲኺ ወጺኺ ዝብላ ግዜ እውን ኣዝያ እያ ትፈትዎ ነይራ። ሳራ ግርማይ ከም ዓቢ ሓዋ ከም ወላዲኣ ኮይኑ ሓላፍነት ወሲዱ የሐንቂቑ ከዕብያ ኣመና ዕድለኛ እያ። ግርማይ ንሳራ ልዕሊ ነብሱ እዩ ኣብሊጹ ዝሕብሕባ። ክዳውንቲ ሓጺቡ ኣስታሪሩ፣ ነብሳን ጸጉራን ሓጺቡ መሺጡን ብስነ ስርዓት እዩ ኣብዚ ሕጂ በጺሓቶ ዘላ ኮተቴ ዕድመ ኣብጺሕዋ። እቶም ምስ ኣቦኦምን ኣደኦምን ዝዓበዩ ኸማን ከም ናይ ሳራ ክንክን ኣይተገብረሎምን። ንነብሱ ምስ ዓርከ መዛንኡ ብዙሕ ኣየዛንያን እዩ። ሳራ ግን ንእስነት ኣይትጽርኒ ኢላታ። ንትምህርቲ ከም እሾኽ ጸሊኣቶ፣ ፈቐደኡ ዓንዘር ክትብል መዋዕላ ኮይኑ። ግርማይ ብኹነታት ሓፍቱ ኣመና ጉህዩ። ሓንሳብ እንዳቃበጠረ፣ ሓንሳብ እንዳገንሐ ክትእረም ምዒዱ ረብረበ። ሳራ ፈጺማ ማዕዳ ግርማይ ሓዋ ኣይተሰወጣን ኣይሳዕስዐትን እምበር፣ ዘረባ ግርማይ ደርፊያ ዳርጋ ቆጺራቶ ክበሃል ይከኣል። ግርማይ ሓደ ምሸት ቀልጢፉ ንገዛ ኣትዩ፣ ሳራ ሓፍቱ ትፈትዎ መግቢ ሰሪሑ፣ ንገዛኡ ጥዑም ሽታ ነስኒሱ ንሳራ ሓፍቱ ተጸበያ። ዝኾነ ነገር ተረዲእዋ ክሳብ ዘይገበረቶ፣ ካባይ ክትሕባእ ክትብል ኣብ ሕማቕ ከይትወድቕ ብምባል፣ ድላያ ክትገብር ክገድፋ ምዃኑ ቃል ምስ ነብሱ ኣተወ። ሰዓታት ድራር ሓሊፉ፣ ሰዓት 10 ናይ ለይቲ ኮነ። ሳራ ኣይመጸትን። ግርማይ ተስፍኡ ማህሚኑ፣ ኣብ ኣፍ ደገ ገዛ ወጺኡ፣ ንምምጻእ ሳራ ጭልም ምባል ቀጸለ። ፍርቂ ለይቲ ሓሊፉ፣ ሳራ ግን ደሃይ የብላን። ግርማይ ንውሽጢ ገዛ ተመሊሱ፣ ክዳውንቱ ቀያይሩ፣ ብኣፍ ጾሙ ንሓፍቱ ከናድያ ናብ ከተማ ኸደ። ትርከበሉ እዩ ዝብሎም ዘይበጽሖም ቦታ ኣይነበረን። ኣስመራ ግን ንሳራ ኣበይ ከም ዝሸጎጠታ ሕርብት በሎ። ኣብራኹ ክጠልሞ ደለየ። የዕዋፍ ወጋሕታ ነቀዋ። ቁሪ ወርሒ ጥሪ ኣስመራ ኣስናኑ ክሳብ ዝሕርቅም ገረፎ። ቀቢጸ ተስፋ ኮይኑ ናብ ገዝኡ ተመልሰ። ንጽባሒቱ እውን ደሃይ ሓፍቱ ከጣይቕ ናብ መደበር ፖሊስ ከደ። ስራሕ ኣብኪሩ ንኽልተ ካብ የዕሩኽቱ ወሲኹ ሃሰው ክብል ወዓለ። ተስፋ ቆሪጾም ድማ ምድላዮም ኣቋረጽዎ። ንነብሱ ከምዛ ባዕሉ ማዕጾ ከፊቱ ዝሰጎጓ ግበነኛ ቆጸራ። ቀደም ትምህርቲ ወዲኡ ስራሕ መንግስቲ ቅድሚ ምጅማሩ እንቋቑሖን ፉልን ምሳኻ ክሽቅጥ እየ ክትብሎ ከላ ይኣብያ ስለ ዝነበረ፣ ሳራ ናይ ነገር ቆልዓ ንሓልዮት ግርማይ ሓዋ ግምጢላ እያ ተንብቦ ነይራ። እንተ ንሱ ብሓመድን ቁርን ከይትፍሕሽዎ እዩ ነይሩ ሓልዮቱ። ብዝኾነ ሎሚ ብንጽሁ ነቶም ናይ ሽዑ ሓልዮታት ከም ጌጋ ምንባሮም ንነብሱ የወቅስ ኣሎ። ኣብ ገዛኡ ተዓጽዩ ንመዓልታት ዝርንዛሕ ነብዐ። ደሃይ ሳራ ካብ ዘይረክብ ኣብ ሳልስቲ ናብ ስራሕ ኣትዩ። ድሕሪ ፍርቂ ሰዓት ስራሕ ምጅማሩ ሓደ ካብ መሳርሕቱ ሓላፊኦም ናብ ኦፊሱ ቀልጢፉ ክመጽእ ከም ዘለዎ ሓበሮ። ቅልጥፍ ኢሉ ኸደ። ሓላፊኡ ኩነታት ኣተዓባብይኡ ናይ ሓፍቱ ጽቡቕ ገይሩ ስለ ዝፈልጥ ብዓይኒ ርህርሀ ተቐበሎ። ብዘይ ዝኾነ ዘረባ ነታ ኣብ ኢዱ ዝነበረት ለዓት ቴሌፎን ንግርማይ ኣቐበሎ። ግርማይ ኣብራኹ ጠለሞ፣ የእዳዉ ብሓውሲ ፈጥፈጥ እንዳበለ ነታ ለዓት ቴሌፎን ኣብ እዝኑ ጸግዓ። ሓላፊኡ ኦፊስ ገዲፉሉ ወጸ። ግርማይ ሰሓቕን ንብዓትን ሓዋወሶ። "ሳራ ሓብተይ ብህይወት ኣለኺ?" በለ ብታሕጓስ ክፍንጫሕ ስጋብ ዝደሊ። ሳራ እውን እንዳበኸየት እያ ትዛረቦ ነይራ። "ወላ ሓንቲ ኣይኣበስክን ሳራ ሓብተይ፣ ኣነ እየ ጌገኛ። ክሳብ ክንድኡ ክቋጻጸረኪ ኣይነበረንን። ካብ ሎሚ ንደሓር ግን ማማን ባባን ዝኣተውዋ ጉድጓድ ወላ ሓንቲ ኣይብለክን እየ ሳራ ሓብተይ" ኢሉ መሓለላ። "ኣጆኺ ኣይትብከዪ፣ ኣጆኺ ኣይትብከዪ ሳራ ሓብተይ፣ ኣበይ ኢኺ ዘለኺ ሕጂ?" ኢላ ሓተታ። ቴሌፎን ተቋረጸት። "ሄሎ፣ ሄሎ" በለ ደጋጊሙ። ዝኾነ ምላሽ ግን ኣይነበረን። ሓላፊኡ ብፍንስትራ ይከታተሎ ስለ ዝነበረ ኣትዩ "ገንዘብ እያ ወዲኣ ትኸውን" ኢሉ ናብታ ተደዊላ ዝነበረት ቁጽሪ መሊሱ ደወለ። ተቐባሊ ብዓረብ "ንመን ደሊኹም?" በለ። ንሳራ ምስ በልዎ "እዛ ትድውል ጸንሐት ቆልዓ ድያ? ከይዳ እያ፣ ናይ ምሸት ደውሉ" ኢሉ ኣብ እዝኖም ዓጸዎም። ግርማይ ሳራ ሓፍቱ ንሱዳን ከም ዝኸደት ከም መርድእ ኾኖ። ኣስመራ ብዘይ ሳራ ንግርማይ ሰብ ዝሃደማ ዑና ኮይና ክትውሕጦ ደለየት። ንሳራ ግን ብቴሌፎን ይረኽባ ስለ ዝነበረ ካብተን ዘዋህለለን ቁሩብ ቁራቦ ንቐለባ ክሰደላ ምስ ሓተተ ናይ ገንዘብ ጸገም ከም ዘይብላን እቲ ሒዝዋ ዝኸደ ካብ ልቡ ዘፍቅራ ናይ መጻኢ መናብርታን ከም ዝሽፍኖን ዝኾነ ናይ ገንዘብ ጸገም ከም ዘይብሉን የእሚናቶ እያ። ግርማይ ድሕሪ ሓፍቱ ስሩዕ ህይወቱ ምግባር ሰኣነ። ግዝኡ ምእታው ኣጽሊእዎ። ከይደንጎየ ንባዕሉ እውን ነብሱ ኣብ ሱዳን ረኸባ። ደሃይ ሳራ ኣብ ሱዳን ዝያዳ ሽታ ማይ ኮኖ። ዘይሓተቶ ደላላይ ኣይነበረን። ከምዚ እናበለ ፍርቂ ዓመት ስለ ዝኣኸለ ምናልባት ዶ ኣብ ሊብያ ትህሉ ደኣ ኢሉ ናብ ሊብያ ተበገሰ። ኣብ ሊብያ እውን ደሃይ ሳራ ሓፍቱ ሰኣነ። ተስፋ ከይቆረጸ ስእላ ኣብ መራኸቢ ብዙሃን እናለጠፈ ካብ ምጥያቕ ዓዲ ኣይወዓለን። ሓደ መዓልቲ ምስቲ ምሳኣ ዝነበረ ዓርካ ብሓንሳብ ኣብ መንገዲ ካብቲ ተጻዒኖምላ ናብ ካርቱም ዝኸዱ ዝነበሩ መኪና እቶም ደለልቲ ንኻልእ ጓልን ሳልሰይቶም ናበይ ከም ዝወሰድወን እንድዒ በሎ ሓደ ቢንያም ዝበሃል ምስኦም ኣብቲ መኪና ዝነበረ። ግርማይ ርእሱ ብደንጎላ ከም ዝተሃርመ መሬት ክሳብ ዝጽልምቶ ጽርውርው ኢልዎ ወደቐ። ኣብ ሲናይ ኩላሊት ዝሸጡ ደለልቲ ራሻይዳ ከም ዘለዉ ሰሚዑ ስለ ዝነበረ ሕርብት በሎ። ሕኑቕ እንታይ የውጽእ ብዘይካ ዓፍራ እሞ። ገለገለ ሕልና ዘይብሎም ኤርትራውያን ካብ ጭንቂ ግርማይ ረብሓ ክሓልቡ ጀመሩ። ሳራ ብደለልቲ ተታሒዛ ኣብ ግብጺ ሲናይ ከም ዘላን ክረኽባ ከም ዘይክእልን ድማ ነገርዎ። እቲ ሓንቲ መንገዲ ህይወት ሓፍቱ ከድሕነላ ዝኽእል እቲ ብደለልቲ ዝሕተት ዘሎ 15,000 ዶላር ምስ ዝኸፍለላ ጥራይ ምዃኑ ሓበርዎ። ግርማይ ህይወት ሓፍቱ ከድሕን ዝኾነ ክገብር ምዃኑ ነቶም ደለልቲ ከብጽሑሉ ተማሕጸኖም። ተቓላጢፉ ድማ ናብ ኣውሮጳ ተሳገረ። ኣውሮጳ ግን ከም ትጽቢቱ ኣይጸንሐን። ስራሕ ስራሕ ኣቢሉ 15,000 ዶላር ከፊሉ ህይወት ሳራ ሓፍቱ የድሕን እምበር መንበሪ ወረቐት ከይተዋህበ 15 ዓመት ከም ዝጸንሕ ኣይገመቶን። ብጸሊም እንዳሰርሐን ካብ ኣብ ስደት ዘጥረዮም የዕሩኽቱን ካልኦት ግዱሳት ኤርትራውያንን ጸገሙ ርእዮም ዝሃብዎን ዘለቅሕዎን ኣዋህሊሉ 10,000 ዶላር ናብቶም ኣብ ሊብያ እንከለዉ ደሃይ ሳራ ሓብቱ ዘምጽእሉ ልኢኹሎም። እቲ ዝተረፈ ኸኣ ኣብ ሓጺር ግዜ ከስዕበሎም ምዃኑ ተላወቦም። ንሳቶም ግን ገንዘብ ክምጭርጡ ተሰማሚዖም ዝደረስዎ ተንኮል እምበር ወላ ሓንቲ ሓበሬታ ሳራ ኣይነበሮምን። ግርማይ ዝተረፈ 5,000 ክመልእ ላዕልን ታሕትን እናበለ ከሎ፣ ምስ ሓንቲ ከም ናቱ ጸገም ዘለዋ ደሃይ ሓፍታ ሽታ ማይ ዝኾና ተራኸበ። ምስኣ ብዙሕ ሓበሬታ ተለዋወጡ። እታ ካብ መኪና ናብ ካርቱም እናኸዱ ደላሎ ዘውረድዋ እሞ ንሳራን ዓርካን ሳልሰይቶም ዝነበረት ሓፍታ ምዃና እያ። ገንዘብካ ኣይትወድእ። ሎሚ ስደት ብኸምዚ ትኸዶ ዘለኻ ጽቡቕ ድሌት ሒዝካ ኣይክየድን እዩ። ንዓይ ምስኦም ኣብ ሓንቲ መኪና ዝነበረ ብንያም ዝበሃል ናብ ካርቱም እንዳኣተወ ንሓፍተይ ምስ ካልእ ወድን ጓልን ኣውሪዶም ከም ዝወሰድዋን ድሕሪ ገለ ኣዋርሕ ድማ ኣብ ሲናይ ምስ ካልኦት ሓያሎ ኣወዳትን ኣዋልድን ዘለውዎም ሞይታ ከም ዝረኣይዋን ዝፈልጥዋ ደቂ ዓድና ኣብ እስራኤል ዘለዉ ኣርዲኦምኒ እዮም። ብድሕሪ እዚ ድቃስ ዝኸልእ ድማ ብቋንቋና ዝዛረቡ የሕዋትና ከም ብሓድሽ ለይቲ ለይቲ እናደወሉ ሓፍትኺ ኣይሞተትን ኣላ ኢሎምኒ። 10,000 ዶላር እንተኸፊልኪ ከነራኽበኪ ንኽእል ኢና ኢሎምኒ። ንኽእምኑ ዝፈጠርዎ ፈጠራዊ ድርሰት ግርም እዩ ዝብለካ። እቶም ደላሎ ጽቡቓት ኣዋልድ ኣንስቶም ከም ዝገብርወንን ከም ዝወልድለንን ሃይማኖተን ከም ዘቐየርወንን ሓፍተይ ከኣ እዚ ዕጫ እዚ ከም ዝበጽሓ ደሓር ግን ዕድል ምስ ረኸበት ሃዲማ ኣብ ካልኦት ደላሎ ምስ ቆልዓኣ ከም ዘላ ማለተይ እቲ ካብቶም ደለልቲ ዝወለደቶ ተሓቢኣ ከም ዘላን ከፊላ ክትወጽእ ከም ትኽእልን ነጊሮምኒ። ብድሕሪ እዚ ህይወት ሓፍተይ ንምድሓን እቲ ዝተባሃልክዎ ገንዘብ ከይወዓልኩ ከይሓደርኩ ከፊለዮ። እተን ገንዘብ ኣብ ኢዶን ክኣትዋን ነደኺ ማይ ውረድላ ክብለንን ሓንቲ ኮይንኒ በለቶ። ክልቲኦም ብሓንሳብ ይበኽዩ፣ ክልቲኦም ነንባዕሎም ይተኣባበዱ። እቲ ጉዳይ የሕዋቶም ብቐቢጸ ተስፋ ክሳብ ሎሚ ይቕጽል። እቶም ሓራጦ ሕጂ እውን ምፍብራኽ ሓሶት ኣየቋረጹን። ግርማይ ዘይጭብጦ ተስፋ ሓቒፉ ይድቅስ። ንግሆ ካብ ድቃሱ ምስ ተንስአ ድማ ተስፋ ይኩዖ። ለከ ሬሳ ብዓይኑ ዘይረኣየ ዘይቀበረ ኣይቀብጽን እዩ ክበሃል ሓቂ እዩ። ጸሓፊ ፋርሸም፣ ኣቕራቢ ሃብቶም ሓጎስ። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ኣይ ምስቲ ብርሃኖም ቅርጾም ተፈታዊ፣ ስልማት ናይ ሰማይ ተፈጥሮ ባህርያዊ፣ ባዕሎም ንባዕሎም እናተደራረቡ ነዛ ጸልማት መሬት ብርሃኖም ይህቡ፣ ብርሃኖም ይዝንቡ። ሓደ ሓደ ግዜ ጸላም ደበና ይሽፍኖም፣ የጠራጥሩኻ የለውን ግዲ ትብሎም። ዋልታ ናይ ብንፋስ ተነጺጉ ምስ ተደፍአ ደበና፣ ተሰሊሞም ትሪኦም ክተኑ ብባና፣ ክተኑ ናባና። ሓንቲ ዓባይ ወርሒ ብዙሓት ከዋኽብቲ፣ ጸረ ናይ ጸላም መብራህቲ ናይ ለይቲ፣ ሽፋን ዓይኒ ቀንጢጦም ዝውግዱን ጸልማት፣ ወርሕን ከዋኽብትን ናይ ጠፈር ፍጡራት። ወርሕን ከዋኽብትን መብራህቲ ናይ ሰውራ ናይዛ ዝባደመት መሬት ምጭውቲ ኤሪትራ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ ዋልታ ናይ ሓፋሽ ግምጃውያን ተቓለስቲ ምንጪ ናይ ብርሃንና ንሶም እዮም ከዋኽብቲ ንሶም እዮም ቶም መብራህቲ።